بسم الله والحمد لله والصلاة والسلام على رسول الله وعلى آله وصحبه ومن والاه وبعد። ክቡራት ኣሕዋት፣ ሰላት ረቢ ስብሓነሁ ወተዓላ ካብቲ ዓቢ ትእዛዝ ናቱ ገይርዋ ስብሓነሁ ወተዓላ። እዛ ሰላት እዚኣ ሓደ ሰብ እንድሕር ደኣ ሞይቱ፣ ቀዳምነት ረቢ ስብሓነሁ ወተዓላ ዝሓቶ ብድሕሪ ተውሒድ ናቱ ረቢ ስብሓነሁ ወተዓላ እንታይ እዩ? ሰላት እዩ። ንዚ ኸኣ ኣነቢ ዓለይሂ ሰላቱ ወሰላም እንታይ ኢሎሙና? أول ما يحاسب العبد في قبره الصلاة። መጀመርያ ረቢ ስብሓነሁ ወተዓላ ናብታ ጉድጓድካ ምስ ኣተኻ፣ ብዛዕባ ኢማን ምስ ተሓተትካ፣ ተውሒድ ናይ ረቢ ስብሓነሁ ወተዓላ ምስ ተሓተትካ፣ ቀዳምነት ብድሕሪኡ ትሕተቶ እንታይ እዩ? ኣሰላት እዩ። ሽዑ እንታይ ኢሎምና ነቢ ዓለይሂ ሰላቱ ወሰላም? فإذا صلحت صلح سائر عمله። ድሕር ደኣ እዛ ሰላት እዚኣ ቅንዕቲ ኮይና፣ ብትኽክል ሰጊድዋ ኮይኑ እዚ ሰብ እዚ፣ እቲ ዝተረፈ ተግባር ናቱ ረቢ ስብሓነሁ ወተዓላ የቕንዓሉ። እንተ ደኣ እዛ ሰላት እዚኣ ዘይቀንዐት ከኣ፣ እቲ ዝተረፈ ዓመል ናቱ ቅኑዕ ኣይከውንን ማለት እዩ ኣብ ረቢ ስብሓነሁ ወተዓላ። ስለዚ እዚ እንድሕር ደኣ ኮይኑ ኣሕዋተይ፣ ሰላት ኣህምያ ናታ ብጣዕሚ ዓቢ እዩ። እቲ ጉዳይ ናታ ከቢድ እዩ። ሓደ እስላማይ ካብ ሓደ ካፍር ደይ እስላማይ ሰብ ፈሊኻ ትርእየሉ ድማ ከምቲ ሰሓባ ዝብልዎ ዝነበሩ እንታይ እዩ? ሰላት እዩ። ስለዚ እዛ ሰላት እዚኣ ቀጥ ኣቢልና ክንሕዛ ይግብኣና። እንታይ እንታይ ምዃና ድማ ክንፈልጣ ይግብኣና። እዛ ሰላት እዚኣ ረቢ ስብሓነሁ ወተዓላ ሓሙሽተ ሰላት ፈርድ ገይሩልና፣ ኣብ መዓልትን ኣብ ለይትን። ብምንታይ ትጅምር? ብሰላት ዙሁር ንጅምር። ሰላት ዙሁር ኣሕዋተይ፣ መጀመርያ ኣየናይ እዩ ወቕታ? ሰላት ዙሁር እዛ ጸሓይ ኣብ ከብዲ ሰማይ ምስ በጽሐት፣ ካብ ከብዲ ሰማይ ክትዝንብል እንኮላ ንምዕራብ ገጻ ቁሩብ ዝንብል ክትብል ክትጅምር እንኮላ፣ ካብ ማእከል ክትዝንብል ክትጅምር እንኮላ፣ ምስ ጀመረት ምዝንባል ሰላት ዙሁር ኣትዩ ይበሃል። ኣብዚ እዋን እዚ ኣርባዕተ ረካዓ ንኽትሰግድ ረቢ ስብሓነሁ ወተዓላ ፈርድ ገይሩልካ። እዘን ኣርባዕተ ረካዓ እዚኣተን ቀዳመይትን ካልኣይትን ሱረት ኣልፋቲሓ ትቐርእ፣ ብድሕሪኡ ድማ ካልእ ሱራ ድማ ትቐርእ። ኣብተን ክልተ ዳሕረዎት ድማ ሱረት ኣልፋቲሓ ጥራሕ ቀሪእካ፣ ብድሕሪኡ እዛ ሰላት እዚኣ ትኸትማ። ጠብዓን እቲ ተፋሲል ናይቲ ሰላት ነዊሕን ገፊሕን እዩ። ኣብ ካልእ እዋን እንሻ ኣላህ ስብሓነሁ ወተዓላ ክንገልጾ። እዛ ሰላት ዙሁር ድማ ወቕቲ ናታ ካብ ምንታይ ይጅምር? ካብዚ ዝጠቐስናዮ ጸሓይ ዝንብል ምስ በለት ካብ ከብዲ ሰማይ ክሳብ እቲ ظል ናትካ፣ እቲ ጽላለት ናትካ ክንዳኻ ክሳብ ዝኣኽለሉ እዋን ሰላት ዙሁር ኣላ። ጽላለት ናትካ ክንዲ ቁመትካ ዝበጽሓሉ እዋን፣ ኣብቲ እዋን እቲ እንታይ ኮይኑ ማለት እዩ? ሰላት ኣልዓስር ብድሕሪኡ ኸኣ ትኣቱ። ሰላት ኣልዓስር ድማ ልክዕ ከም ሰላት ዙሁር እንታይ እያ? ኣርባዕተ ረካዓ ትስገድ። ኣሰጋግዳኣ እውን ልክዕ ከምታ ሰላት ዙሁር ጌርና ዝሰገድናያ ንሰግዳ። ብድሕሪኡ እዛ ሰላት ኣልዓስር እዚኣ ድማ ካብ ምንታይ ትጅምር? ካብቲ ጽላለት ናትካ ክንዳኻ ዝኾነሉ ጀሚራ ክሳብ ጸሓይ እትዓርበሉ እዋን፣ ቀቅድሚ ምዕራብ ጸሓይ፣ እስፊራር ይብልዎ ዑለማእ፣ ብጫ ክትከውን ክትጅምር እንኮላ እታ ጸሓይ፣ ክሳብ እቲ እዋን እቲ ሰላት ኣልዓስር ትህልው ማለት እዩ። ወይ ድማ ከምቲ ነቢ ዓለይሂ ሰላቱ ወሰላም ዝበሉና፣ እዛ ጸሓይ እዚኣ ቅድሚ ምእታዋ እንድሕር ደኣ ሓንቲ ረክዓ ኣርኪብካ ኢሎምና ነቢ ዓለይሂ ሰላቱ ወሰላም፣ እታ ሰላት ኣልዓስር ኣርኪብካያ ትበሃል። እንተኾነ ግን እቲ ዝበለጸ ንኹሉ ሰለዋት፣ ንኹሉ ሰላ ዝበለጸ ወቕቲ ናቱ እቲ መጀመሪኡ እዩ። ብድሕሪኡ እንታይ ይኸውን ማለት እዩ? እቲ ብድሕሪኡ ዘሎ ያዕኒ መፍዱል ይበሃል። እቲ ዝበለጸ ተቐዳምነት ክስገድ ዝግብኦ ኣብ ቀዳማይ ወቕቲ እዩ። ሰላት ኣልዓስር ኣብ እዋን እስፊራር ጸሓይ ብጫ ክትኮነሉ እዋን እንድሕር ደኣ ኩሉ ሻዕ ትሰግድ ኮንካ፣ ዑለማእ እንታይ ኢሎም? እዚ መክሩህ እዩ ኢሎም። እንታይ ደኣ ክትገብር ዘለካ? ያዕኒ ኣብቲ ቀዳማይ ክትሰግዳ ይግብኣካ። ጸሓይ ምስ ዓረበት ከኣ፣ ድሕሪ ጸሓይ ምዕራባ ሰላት ኣልመግሪብ ኣትዩ ይበሃል፣ ወይ ድማ ወቕቲ ናይ ሰላት ኣልመግሪብ ኣትዩ ይበሃል። ሰላት ኣልመግሪብ ድማ ክንደይ ረክዓ ትሰግድ? ሰለስተ ረክዓ ድማ ሰላት ኣልመግሪብ ትሰግድ። እቲ ወቕቲ ናታ ድማ ካብ ጸሓይ ዝዓረበትሉ ጀሚርካ ክሳብ እዚ ሸፈቅ ኣልኣሕመር፣ ባና ናይ ጸሓይ ንርእየሉ ብምዕራብ፣ ንሱ ክሳብ ዝጠፍእ እታ ሰላት ኣልመግሪብ ኣላ ትበሃል። እሳ ኸኣ ከምቲ ዝጠቐስናያ ሰለስተ ረክዓ ትስገድ። እቲ ባና ኣብ ሰማይ ንርእዮ፣ ብምዕራብ ንርእዮ፣ እንድሕር ደኣ ንሱ ጠፊኡ፣ ብድሕሪኡ እንታይ ኣትዩ? ብድሕሪኡ ሰላት ኣልዕሻ ወይ ድማ ወቕቲ ናይ ሰላት ኣልዕሻ ኣትዩ ይበሃል ኣብቲ እዋንቲ። ሰላት ኣልዕሻ ድማ ዑለማ ክልተ ዘረባ ተዛሪቦምና ኣብቲ ወቕቲ ናታ ማለት እዩ። ገለ ዑለማ ኢሎም ክሳብ ፍርቂ ለይቲ ወቕቲ ናታ ኣለና። ፍርቂ ለይቲ ክበሃል እንከሎ ድማ ካብ ምንታይ ኢኻ ትሓስብ? ካብታ ጸሓይ ዝዓረበትሉ ክሳብ ፈጅሪ ዝወጸሉ ኣብ ክልተ ትመቕሎ ፍርቂ ናይቲ ለይቲ እቲ ዝኾነ እቲ ሰዓታት፣ ሰዓት 12 ለይቲ ዘይኮነስ፣ እቲ ሰዓታት ካብ ትዓርበሉ ክሳብ እቲ ፈጅሪ ዝወጸሉ እዋን ቆጺርካ ምስ ረኣኻ፣ እቲ ብድሕሪኡ ድወጸልካ ናትጅ፣ እቲ ውጽኢት ናቱ ዝወጸልካ ፍርቂ ለይቲ ናቱ ወይ ድማ ፍርቂ ናቱ ትወስድ፣ እሱ ፍርቂ ለይቲ ይበሃል። ገለ ዑለማ ድማ እንታይ ኢሎም? ክሳብ ጥሉዕ ልፈጅር፣ ያኒ ፈጅር ሳድቅ፣ እቲ ኣዛን ናይ ፈጅሪ ናይ ብሓቂ ዝግበረሉ እዋን ክሳብ ዝበጽሕ ሰላት ኣልዕሻ ክትሰግድ ትኽእል ኢኻ ይብሉ። እቲ ወቕቲ ናታ ድማ ወይ ድማ እቲ ዓደድ ረክዓት ናታ ኸኣ ክንደይ እዩ? እቲ ዓደድ ረክዓት ክንደይ ሰላት ትስገድ? ሰላት ኣልዕሻ ኸኣ ኣርባዕተ ረክዓ ትስገድ እዛ ሰላት ኣልዕሻ እዚኣ ድማ። ብድሕሪኡ ኣልፈጅር ሳድቅ ዝበሃል ምስ ወጸ፣ እቲ ናይ ብሓቂ ፈጅሪ ዝበሃል ምስ ወጸ፣ እሱ ኸኣ እንታይ እዩ? ለይቲ ክልተ ግዜ የርእየና ንሱ ማለት እዩ። ፈጅር ልካዝብ ዝበሃል ኣሎ፣ ፈጅር ሳድቅ ዝበሃል ኣሎ። እቲ ፈጅር ልካዝብ እንታይ እዩ? ባና ዝመስል ይወጽእ ብለይቲ። ንሱ ኣብ ዝወጸሉ እዋን ፈጅሪ መሲሉካ እንድሕር ደኣ ተሲእካ፣ ብድሕሪኡ እንታይ ይኸውን? መሊሱ ይጠፍእ። መሊሱ ድማ ከም ብሓድሽ፣ ያኒ ናይ ብሓቂ ድማ ይወጽእ። ሕጂ ኣብታ ካልኣይቲ እዋን ድወጸትላ እታ ፈጅሪ፣ ኣልፈጅር ሳድቅ፣ ናይ ብሓቂ ፈጅሪ ትበሃል ማለት እዩ። ኣብታ እዋን እቲኣ እንታይ ትገብር? ኣብታ እዋን እቲኣ ሰላት ኣልፈጅር ድማ ትሰግድ። ክንደይ ረክዓት እዩ ዘለዋ እዛ ሰላት ኣልፈጅር ኢልና እንድሕር ደኣ ሓቲትና ኸኣ፣ ክልተ ረክዓ ኣለዋ። ክልተ ረክዓ ንሰግድ። ስለዚ በዚ እዘን ሓሙሽተ ወቕቲ እዚኣተን ከሚልናየን ማለት እዩ። እቲ ወቕቲ ናይ ሰላት ኣልፈጅር ከ ካብ መዓስ ክሳብ መዓስ ኢልና እንድሕር ደኣ ሓቲትና፣ ካብቲ ፈጅር ሳድቅ ድወጸሉ እዋን ጀሚርካ ክሳብ ጸሓይ እትበርቀሉ ሰላት ኣልፈጅር ኣላ ኢሎም ማለት እዮም። ነቢ ዓለይሂ ሰላቱ ወሰላም እንታይ ኢሎምና? ቀቅድሚ ጸሓይ ምብራቓ ሓንቲ ረክዓ ዘርከበ ሰብ፣ እዚ ሰብ እዚ ሰላት ኣልፈጅር ኣርኪብዋ ይበሃል። ላኪን ብሓፈሽኡ ኣሕዋተይ፣ እንድሕር ደኣ ወቕቲ ናይ ሰላት እንድሕር ደኣ ኣትዩ፣ ሓደ ሰብ እንታይ ክገብር ኣለዎ? ናብ ሰላቱ ክጓየይ ይግባእ። እሱ እዩ ኸኣ እቲ ዝበለጸ ተግባር ናብ ረቢ ስብሓነሁ ወተዓላ። እዚ ብሕጽር ዝበለ ሓፈሻዊ ኣስተምህሮ ናይ ሰላት እዩ ማለት እዩ። نسأل الله سبحانه وتعالى أن يفقهنا في الدين ويعلمنا التأويل، إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.